ኣብ ዝተፈላለዩ ኩርናዓት ብምዃን ቻነልና ሳብስክራይብ ብምግባር መደባትና ትከታተሉ ዘለኹም ዝኸበርኩምን ዝኸበርክንን ተኸታተልቲ መደብና ከም ወትሩ ቻነልና ላይክ ሼር ሳብስክራይብ እናገበርኩም መደባትና ክትከታተሉ እናፀዋዕና ንሎሚ 7 ሚያዝያ ዝበልናዮ ዕለታዊ ዜና ናባኻትኩም ንምቕራብ ተዳሊና ኣለና። ምክትታልኩም ምሳና ይኹን። ፕሬዝደንት ዶናልድ ትራምፕ ሎሚ ኢራን ሙሉእ ብሙሉእ ክትጠፍእ እያ ድሕር ደጊም ኢራን ኣይክትህሉን እያ ኢሉ ሎሚ ንስርዓት ኢራንን ካብ ገጽ ምድሪ ክድምስሶም እየ ዝብል ዕውድ መደረ ትራምፕ መዛረብ ዓለም ኮይኑሎ። ትራምፕ ኢራን ፈጺማ ኣይትምለስን እያ ኣነ እውን ከምኡ ኣይደልን እየ ኢሉ ኣብ ታሪክ ዓለም እቲ ኣገዳሲ ፍጻመ ሎሚ ክኸውን እዩ እውን ኢሉሎ። ሕቡራት ሃገራት ንመደረ ትራምፕ ብዝምልከት ኣብ ዘውፅዎ መግለጺ ምጥፋእ ዓሌት ክብል ኮኒንዎ። ካልእ ዘተሓሳሰበ ድማ ትራምፕ ነዚ ክዛረብ እንከሎ ኒኩለራዊ ቦምብ ክጥቀም ሓሲቡ ድዩ ኣይሓሰበን ዝብል እዩ። ፕሬዝደንት ኣሜሪካ ዶናልድ ትራምፕ ሎሚ እቲ ናይ መወዳእታ ግዜ በፂሑ ክብሉ ተዛሪቦም ኣለው። ኣብ ልዕሊ ኢራን ዘስምዕዎ ፈኸራ ብናይ ሰዓታት ኣፈላላይ እናሓየለ ዝመፀ ፕሬዝደንት ኣሜሪካ ዶናልድ ትራምፕ ሰሉስ ምሸት ከውርድየ ዝበልዎ መጥቃዕቲ ብዝምልከት እንትዛረቡ ሎሚ ናይ መወዳእታ መዓልቲ እዩ። ከም ካልኦት መዓልታት ሎሚ መዓልቲ ኣይክደፍን ተወሳኺ መዓልታት ንኢራን ኣይክህባን ሎሚ ካብ ምሸት ሰዓት 8 ትሒዙ እቲ ሓያል መጥቃዕቲ ክመጽ እዩ። ኢራን ኣብ ዝቕፅሉ ሰዓታት ኣብ ስምምዕ ክትበጽሕ ግድን ይብላ ክብሉ ተሰሚዖም ኣለው። ግን ድማ ክስካብ ሕጂ ኢራናውያን ኣብ ስምምዕ ኣይበጽሑን። እቲ ናይ መወዳእታ መዓልቲ ድማ ሎሚ እዩ። እታ ናይ መወዳእታ ሰዓት ድማ ትቐርብ ኣላ። ናብታ ናይ መወዳእታ ናይ ሰዓት ገደብ ተጸጊዕና ኣለና። ድሕሪ ሕጂ ሰዓት ምንዋሕ ዝበሃል ነገር ንኢራን ዝሕሰብ ኣይኮነን ኢሎም ኣለው። ኢራን መጻዊ ሆርሙዝ ዘይትኸፍቶ እንተደኣ ኮይና ኣሜሪካ ናይ ኢራን ድልድላትን ናይ ሓይሊ ኤሌክትሪክ መመንጨውታትን ሙሉ ብሙሉ ብምዕናው መላእ እቲ ሃገር ኣብ ሓደ ለይቲ ከም ተጥፍኣ መሊሶም ኣፈራሪሖም ኣለው። ነዚ ክገብር ዋላ እኳ እንተዘይደለኹ ግን ድማ እናዕነናያ ንርከብ ብዝብል ፕሬዝደንት ትራምፕ ኣብ ማሕበራዊ መራኸቢኦም ዝገለጹ ኮይኖም ምንም ዋላ እኳ ዓለም ለኻዊ ሕግታት ሲቪል ትሕተ ቅርጽታት ምጥቃዕ ከም ዓለም ለኻዊ ገበን ኩናት ዋላ እኳ እንተቆጸርዎም ግን ንዓይ ክዓግተኒ ዝኽእል መን ከም ዘሎ ሕጂ ክርእየ ክብሉ ተዛሪቦም ኣለው። ብምውሳኽ ፕሬዝደንት ትራምፕ 4 ሰዓታት ጥራዩ ዝኣኽለኒ ዝተዋሃበ ገደብ ተሓሊፉ ኣብ ውሽጢ 4 ሰዓታት ኢራን ብኸመይ ናብ ዘመነ ጸልማት ከም ዝመልሳ ክትርእዩ ኢኹም ክብሉ ተሓንዮም ኣለው። ኢራን ቅድሚ ሕጂ ዝሃብዋ መጠንቀቕታ ብዕቱብ ከም ዘይወሰደቶ ዝጠቐሱ ፕሬዝደንት ትራምፕ ኣብ ዝሓለፈ ቀነ ድርድር ምቁራፁ ስዒቡ ኣብ ውሽጢ ደቓይቕ ኣብ ዋና ከተማ ኢራን ቴህራን ዝርከብ ዓብይ ድልድል ዓኒ ኣርእዮም እየ ኢሎም ኣለው። ዝዓግተኒ ሰብ የለን ብዝብል ፕሬዝደንት ኣሜሪካ ዶናልድ ትራምፕ ዝተዛረቡ ኮይኖም ነቲ መጥቃዕቲ ሙሉእ ምድለዋት ጌርና ኣብ ናይ መወዳእታ ግዜ በፂሕና ኣለና ኢሎም ኣለው። በቲ ካልእ ወገን ቀዳማይ ሚኒስትር እስራኤል ቤንጃሚን ኔታንያሁ ንፕሬዝደንት ኣሜሪካ ዶናልድ ትራምፕ መዘኻኸሪ ምሃቦም ተሰሚዕሎም። ፕሬዝደንት ኣሜሪካ ዶናልድ ትራምፕ ሕጂ ብዘሎ ኩናት ምስ ኢራን ኣብ ስምምዕ ተኽሲ ደው ምባል ንኸይበጽሑ ብዕሊ ብመራኸብቲ ሓፋሻት ከም ዘጠንቀቑ ናይ እስራኤል ቻናል 12 ጸብጺቡሎ። ቀዳማይ ሚኒስትር እስራኤል ቤንጃሚን ኔታንያሁ ንፕሬዝደንት ዶናልድ ትራምፕ ትማል ምሸት ብቴሌፎን ከም ዘዘራረብዎም ቻናል 12 ጸብጸባ ኮይኑ ኣብ ኢራን ናይ ዝጠፍአ ናይ ኣሜሪካ F-15 ኣብራሪ ጉዳይ ብሰላም ምህላው ድሕሪ ምዝርራቦም ትራምፕ ምስ ኢራን ምንም ስምምዕ ሰላም ንኸይኽትሙ ቀዳማይ ሚኒስትር እስራኤል ቤንጃሚን ኔታንያሁ ንፕሬዝደንት ኣሜሪካ ዶናልድ ትራምፕ ከም ዘተሓሳሰቡ እዩ ተመላኺቱ ዘሎ። በቲ ካልእ ወገን ዋና ጸሓፊ ውድብ ሕቡራት መንግስታት አንቶኒዮ ጉተሬዝ ሎም ለይቲ ፕሬዝደንት ኣሜሪካ ዶናልድ ትራምፕ ኣብ ናይ ኢራን ናይ ሲቪል ትሕተ ቅርጽታት መጥቃዕቲ ንምውራድ ዘፈራርሕዎ ጉዳይ ብህፁፅ ደው ንኸብሎን ብዓለም ለኻዊ ሕጊ ክልኩል ምዃኑን ኣጠንቂቖም ኣለው። ወሃቢ ቃል ዋና ጸሓፊ ውድብ ሕቡራት መንግስታት ስቴቨን ዱጀሪክ ሎሚ ኣብ ዝሃቦ መግለጺ ከም ድልድልን ሓይሊ መመንጨውን ነቁጣታትን ዝኣመሰሉ ናይ ሲቪል ሰባት ትካላት ምጥቃዕ ብዓለም ለኻዊ ሕጊ ክልኩል ምዃኑ ኣዘኻኺሮም ኣለው።
እቶም ወሃቢ ቃል ብምውሳኽ ሓደ ናይ ሲቪል ትሕተ ቅርፂ ከም ወታደራዊ ዕላማ ክውሰድ ዋላ እኳ ተኸኣለ እቲ መጥቃዕቲ ኣብ ሰላማውያን ዜጋታት ዝለዓለን ዘይምዕሩይን ጉድኣት ዘውርድ እንተደኣ ኮይኑ ክልኩል ይኽብሉ ኣጠንቂቖም ኣለዉ። ኢራን ብተወሳኺ ካብ ፕሬዝዳንት ኣሜሪካ ዶናልድ ትራምፕ ንዝመፀ ፈኸራን መፈራርሕን ኣብ ዝሃበቶ ምላሽ ፕሬዝዳንት ኣሜሪካ ከም ዝኾነ ንገዛ ርእሱ ዝገልጽ ትራምፕ ኣፍካ ዕፀዎ ኣይንብሎን። እቲ ምኽንያት ሎሚ ናይ መወዳእታ መዓልቲ ብዝብል ብገዛ ርእሱ መጥቃዕትታት ምፍጻም ምስ ጀመረ ኣፉ ንኽዓፁ ዝገብር መጥቃዕቲ ድማ ንሕና ክነካይድ ኢና ክትብል ኢራን ኣፍሊጣ ትርከብ ኣላ። ብወገን ኢራን ዘለዉ በዓል ስልጣናትን ጀነራላት ሰራዊትን ናይ ኣሜሪካ መፈራርሒ ብዓብዪ ንዕቐት ዝነፅግዎ ኮይኖም ኣባል ፓርላማ ኢራን ዝኾኑ ሲዒድ ጀሊሊ ናይ ትራምፕ መጥቃዕቲ ብዝምልከት ርእይቶኦም ዝሃቡ ኮይኖም ንናይ ትራምፕ ፍንጣጣን ዲስኩርን ኣፍካ ዕፆ ዝብል ቃል እኹል መልሲ ኣይኮነን። ናይ መወዳእታ መዓልቲ ኣብ ዝበላ መዓልቲ ዝፍጽሞ መጥቃዕቲ ተዓዚብና ንሕና ብንህቦ ዓጸፋዊ ግብረ መልሲ ኣብ ግዚኡ ኣፉ ክዓፂ እዩ ኢሎም ኣለዉ። ትራምፕ ኣብ ዝተረፍኦ ሰዓታት ብሙልአን ንክዛረብ ክፍቀደሉ ይግባእ፣ ኣፍካ ዕፆ ክበሃል የብሉን እውን ክብሉ ወሲኾም ኣለዉ። እቲ ምኽንያት ናይ ኣሜሪካ ሓቀኛን ጽዩፉን መልክዕ ካብ ናይ ትራምፕ ፍንጀራታት ንላዕሊ ኣቃሊዑ ዘርኢ ምንም ነገር የለን ብዝብል ኣብ ማሕበራዊ መራኸቢ ገጾም ኣብ ዝሃብዎ ምላሽ ኣስፊሮም ኣለዉ። ናይ ኢራን ፓርላማ ኣፈ ጉባኤ ላዕለዋይ ናይ ድሕንነት ኣማኻሪ ዝኾኑ ማሕዲ መሓመድ ብወገኖም ናይ ፕሬዝደንት ኣሜሪካ ዶናልድ ትራምፕ ፈኸራ ንገዛ ርእሶም መሊሶም ተጠቒሞሞ ኣለዉ። ፕሬዝዳንት ኣሜሪካ ዶናልድ ትራምፕ ንኢራን ኢዱ ንክህብ ሎሚ ናይ መወዳእታ መዓልቲ በፂሑ ውሱን ሰዓታት ተሪፍዎ ኣሎ ዝበሉ ኮይኖም ተዘይኮይኑ ግና መሻርክቱ ናብ ዘመነ እምኒ ክንምልሰን ኢና ብምባል መላእ ማእኸላይ ምብራቕ ሕጂ ካብ ዘለውዎ ምዕባለ ንድሕሪት ናብ ዘመነ እምኒ ዝምለስሉ እዋን ቀሪቡ እዩ ክብሉ ቅድሚ ሕጂ ከም ዝበልናዮ ሳርፕራይዝ ዝኾነ መጥቃዕቲ ክወርድ ክትርእይኹም ኢሎም ኣለዉ። እቶም ኣማኻሪ ብተወሳኺ ንሕና ንድሕሪት ኣይክንምለስን ኢራን ተዓዊታ እያ ክብሉ እውን ተዛሪቦም ኣለዉ። ልቢ ህዝቢ ንምስራቕ ንዓለቕ ፕሮፓጋንዳ ምክያድ ተፈጥሮኣዊ ባህሪ ሰልፊ ብልጽግና እዩ። ቅድሚ 6 ወርሒ ኣቢሉ ዘሪፖርተር ዝተባህለ ጋዜጣ ኢትዮጵያ ኣምባሳደር ሕቡራት መንግስታት ኣሜሪካ ኣብ ኢትዮጵያ ኣሜሪካ ነቲ ኢትዮጵያ ንጉዳይ ዋንነት ቀይሕ ባሕሪ ዘለዓለቶ ሕቶ ብኣወንታ ብምቕባል ኣብ ትግባር እዩ ምስ ኢትዮጵያ ሓቢራ ክትፅዕት ምዃና እቲ ኣምባሳደር ኣሜሪካ ኣብ ኢትዮጵያ ገሊጹ ዝብል ዝሞተ ፕሮፓጋንዳዊ ዘመተ ኣካይዶ ምስ ሳልስቲ ከይወሰንሉ ሓሶት ምዃኑ ብኩለን ማሕበራዊ ሚድያታት ዝነጥፉ ትካላት ተቃሊዑ ምንባሩ ዝዝከር እዩ። ብፍላይ ከዓ ብኤርትራ ሚድያ ናሽናል ኤሪ ኢንተረስት ኣብቲ እዋን ነቲ ኹምራ ሓሶት ካብ ዘቃልዑ ሚድያታት ኤርትራውያን ሓደ እዩ ነይሩ። እዚ ከዓ ልጥፎ መዛግብቲ ገንፂልካ ዝርከብ ሓቂ እዩ። ሕጂ ከዓ ኣምባሳደር ኢራን ኣብ ኢትዮጵያ ኣምባሳደር እስላማዊት ሪፓብሊክ ኢራን ዓሊ ኣክባር ረዛኒ ኢትዮጵያ ወደብ ባሕሪ ንምርካብ እትገብሮ ዘላ ፃዕሪ ምኹንዩን ዝነኣድን እዩ ክብል ሓደ መድረኽ ኣሃዱ ዝበሃል ሕትመት ምስቲ ኣምባሳደር ዝገበሮ ቃለ ምሕተት ገሊጹ ክብል ድቦሎ ሓሶት ዘርጊሒልና ኣሎ። መጀመርያ ሓቂ እንተኮይኑ ንምንታይ እቲ ቃለ ምሕተት ምጭቡጥ ዘየቕርቦ? እቲ ዕላማ ናይ ዝስኑዕ ፕሮፓጋንዳ መበገሲ እስላማዊ መንግስቲ ኢራን ንኢትዮጵያ ምስ ኢማራት ዓረብ እትገብሮ ዘላ ሕግብግብ ከጠንቅቕ ዝጸንሐ ማእኸላይ መንግስቲ ኢራን ኣሎ ጥራሕ ዘይኮነ እዚ መጠንቅቕታ መንግስቲ ኢራን ንኢትዮጵያ ብሚኒስተር ጉዳያት ወፃኢ ኢራን ዝተማእኸለ ምንባሩ ማዕከናት ዜና ዓለም ኣብ እዋኑ ገሊፀንኦ ዝነበራ ሓቂ እዩ። ሕጂ እዚ ጸላም ከደኖ ዝዘርጋሕ ዘሎ ወረ ጉዳይ ቀይሕ ባሕሪ ግን መበገሲ ሃቐንኡ ነቲ መንግስቲ ኢራን ነተን ነዳዲ ጽዒነን ናብ ወደብ ጅቡቲ ዘምርሓ ዝነበራ 3 ዓበይቲ መራኽብ ኢትዮጵያ ዓጊታ ብምሓዝ ዝተፈጠረ ናይ ወጥሪ ሻቕሎት ኣብ ህዝቢ ኢትዮጵያ ዕግርግር ከይፈጥር ምእንቲ ብኻልእ ናይ ዜናዊ ፈጠራ ዛንታ ንምስሊ ስርዓት ወዲ በሻሻ ዲፕሎማሳዊ ከስቢ ከም ዝረኸበ ኣምሲልካ ብምግላጽ ሕብሪ ቀቢእኻ ንሓንቲ ለይቲ ዝሕድር ፖሊሲዮም ዝኽተሉ ዘለዉ።
ከም ፖሊሲ መንግስቲ ኢራን ኩለን ምስ ኢማራት ዓረብ ዝደናገፃን ልዑል ዝምድናን ምትሕብባርን ዘለወን ሃገራት ክትገርፍ ምዃና ኣብ ሚዛን ዲፕሎማስያዊ ዓውደ ርድኤታ ኣስፊራቶ ዘላ ሓቂ እዩ። ነዚ ብምምልካት እዩ ከዓ ኣምባሳደር እስራኤል ኣብ ኬንያ ብኣሽሙር ኢራን ዲያጎ ጋርሻ ዝተኮሰቶ ሚሳኤል ንኢትዮጵያ ኣዲስ ኣበባ ክሃርም ይኽእል እዩ ክብል እንከሎ እስራኤል ንኢትዮጵያ ፍልስጤማውያን ሰፋሮ ክትቅበልን ኣብዚ ምስ ኢራን ዝካየድ ዘሎ ኩናት ኢዳ ክትሓውስ ሓቲታታስ መዓልቦ ዘይተገበረሉ ኩነት ኣብ ዝሃለወሉ እዋን እዩ እዚ መግለፂ ኣምባሳደር እስራኤል ኣብ ኬንያ ዝተሰምዐ። መድረኽ ኣሃዱ ካብ ናይ ኢራን ኣምባሳደር ሓቲትና ዘብሉ እንታይ ኮይኖም ንኣምባሳደር እስራኤል ኣብ ኢትዮጵያ ብዛዕባ እቲ ምትኳስ ሚሳኤልን ምብራር ስደተኛታት ኢትዮጵያ ካብ እስራኤልን ኣጥቢቆም ዝሓተትዎም። ስለዚ በዚ እናፈስ ዘሎ ስኑዕ ዜናዊ ሓበሬታ ዝደናገር ኤርትራዊ የለን ጥራሕ ዘይኮነስ መድረኽ ኣሃዱ ሓቀኛ እንተኮይኑ ነተን ኣብ ሆርሙዝ ተዓጊተን ዘለዋ ነዳዲ ፃዕና 3 መራኸብ ምስ 42 ሰራሕተኛታተን ነቲ ኣምባሳደር ኢራን ኣብ ኢትዮጵያ ዘሎ ዘይሓትዎ